ተቀበሉ። እሺ አነ ዶክተር ደብረፅዮን ገብረ ሚካኤል አነ ዶክተር ደብረፅዮን ገብረ ሚካኤል አብዘዕለት እዚ ቤት ምክር ቀሪባ አብዘዕለት እዚ ቤት ምክር ቀሪባ ርእሰ ምምሕዳር ብሔራዊ ክልላዊ መንግስት ትግራይ ኾይኖም ተሸይሞም ርእሰ ምምሕዳር ብሔራዊ ክልላዊ መንግስት ትግራይ ኾይኖም ተሸይሞም ንሕገ መንግስቲ ተኣማኒ ብምዃን ንሕገ መንግስቲ ተኣማኒ ብምዃን ካብ ክልል መንግስትን ህዝብን ዝተዋሃበኒ ሓላፍነት ካብ ክልል መንግስትን ህዝብን ዝተዋሃበኒ ሓላፍነት ሕግን ኣሰራርሓን መሰረት ገይረ ሕግን ኣሰራርሓን መሰረት ገይረ ብቕንዕና ብቕንዕና ብተኣማንነትን ብተኣማንነትን ስራሕይ ክፍፅም ስራሕይ ክፍፅም ቃል ያቱ ቃል ያቱ ይመስግን ይመስግን ክብርት ዶክተር ፋና ሓጎስ ከምኡውን ዝተኸበሩ ዶክተር ደብረፅዮን ገብረ ሚካኤል ኣነ መሓለኦም ፈፂሞም ኣለው ብጣዕሚ ኢና ንመስግን ካብዚ ብምቕፃል ብዝፀደቐ ኣጀንዳ መሰረት ዝተኸበሩ ዶክተር ደብረፅዮን ገብረ ሚካኤል ርእሰ ምምሕዳር ብሔራዊ ክልላዊ መንግስቲ ትግራይ ቀጻሊ ኣንፈት ብሔራዊ ክልላዊ መንግስቲ ትግራይ ንኸቕርቡልና ናብ መድረኽ ንክመፁ ብክብሪ ይሓትት። ዝተኸበርካ ህዝቢ ትግራይ ዝተኸበርክንን ዝተኸበርኩምን ኣባላት ቤት ምክሪ ዝተኸበሩ ኣይተ ሩፋኤል ሽፋረ ኣፈ ጉባኤ ቤት ምክሪ ህዝቢ ትግራይ ክብርቲ ዶክተር ፋና ሓጎስ ፕሬዚደንት ላዕለዋይ ቤት ፍርዲ ክልል ትግራይ ዝኸበርኩም ዕድማ ተጋይሽ ዝተኸበርክንን ዝተኸበርኩምን ኣቐዲመ እንኳዓ ናብ መበል ሻርሻይ ዘመን ቀዳማይ ስርዕ ጉባኤ ቤት ምክሪ ብሄራዊ ክልላዊ መንግስቲ ትግራይ ብሰላም መጻኹም እንኳዕ ድሓን መጻኹም ክብለኩም ፈቱ። ዝኸበርክንን ዝተኸበርኩም ህዝቢ ትግራይ ሕገ መንግስትና ይጣሓስን ንመርሰል ኣርሶ ውሳነና ዝሓለፉ ሕድሪ ደቅናይ ንዕብርን ኢሉ ኮሮናን ካልኦት ተፃወታትን መኪቱ ህዝብና ክንደይ ፀቕጣትን ውዲታቱ ኣፍሽሉ ብልዕል ወነን ሓቦን ብኩሉ መዳይ ዕውት ዝኾነ ታሪካዊ ምርፃ ኣካይዱ እዩ። ኣብዚ ፍሉይ ታሪካውን ናይ መሰል ዓርሶ ውሳነን ዓርሶ ምሕዳራን መርፃ ንዝቕፅሉ ሓሙሽተ ዓመታት ትግራይና ዘመሓድሩ ዝተመረፁሉ እዩ። ክሳብ ዛ ዓይለት ዘገልግል ዝነበረ መንግስቲ ትግራይ ዝተጣየሸሉ ጉባኤ ዝተጀመረሉ ኣብ መስከረም 14/2008 ዓ.ም ኮይኑ ብሕገ መንግስትና መሰረት ልክዕ ኣብ 5 ዓመቱ ሎሚ ኣብ ቀዳማይ ዋዕላ ቤት ምክሪ ብሔራዊ ክልላዊ መንግስቲ ትግራይ ክልላዊ መንግስቲ ትግራይ ንምጣሽ ተኣኪብና ኣለና። ሕገ መንግስቲ ይከበር እናበልና ዝተቓለስናዮ ብጭቡጥ ሕገ መንግስትና ኣኽቢርና ታሪካዊ መረፃና ኣሳሊጥና ንዝሕሉፍ መንግስትና ተመስረትሉ ዕለት ሎሚ ድማ ሓድሽ መንግስቲ ንምጥያሽ ተራኺብና ኣለና። ስለዝኾነ እውን ሕዚ ክልላዊ መንግስትና ኣጣይሽና ናብ ስራሕ ንወፍረሉ ዕለት መስከረም 14/2013 ዓ.ም እዩ። ኮይኑ እውን ህዝቢ ውድብን ቤት ምክሪ ህዝቢ ትግራይ ኣባይ ዓብዪ እምነት ብምሕዳርኩም ርእሰ ምሕዳር ትግራይ ኮይነ ከገልግል ዕድል ብምሃብኩም ዝተሰምዐኒ ክብሪ ዝለዓለ ምዃኑ ገልጽ ይፈቱ። ቅድመይ ዘገልገሉ ርእሰ ምምሕዳራት ኣለምሃለኦም ኣብ እዋን ከበድቲ ሽግራትን ብድሆታትን ዝተገበሩ ይኹን እምበር ኩሎም ዝሓለፉ ርእሰ ምምሕዳራት ህልውናን ዕብየትን ትግራይ ብዝተኻለ መጠን ክቐጽሉ ስለ ዝኽኣሉ ንኩሎም ክነመስግኖም ይግባእ። ልዕሊ ኩሉ ግን ትግራይ ህልውና ኣረጋጊጻ ክትቅፅል ዝኽኣለት ህዝቢ ትግራይ ውፅኢት ዕጥቃዊ ቃልሱ ዝኾነ ሕገ መንግስትን ፌደራል ስርዓትን ኣብ ባዕሉን ተኣማሚኑን ክረባርብ ስለ ዝኽኣለ እዩ። ሕዚ ብዘጋጣሚ ናብ ሓላፍነት ንመፅእ ተጋሮ እውን ሕድሪ ስዋኣት ሕድሪ ሕሉፋት ኣመራርሓታትን ወለዶን ኣኽቢርና ንቅድሚት ክንምርሽ ይግባእ። ዝተኸበርክንን ዝተኸበርኩምን ሓንፈፅ ናይ መፅረፃ ስርዓትና ድምፂ ህዝቢ ከይባኻን ተባሂሉ ሓድሽ ኣሰራርሓ ዝተኣታትዎ ይኹን እምበር ህዝቢ ንኩሎም ተናሓንሕቲ ህዝቢ ዝሃቦ ድምፂ ሓደ ወንበር እዩ።
ውሳነ ህዝቢ ህግን አክብርካ መሃድ ግቡ እዩ ዝተወሰነ ድምፂ ዝረኸቡ ፖለቲካዊ ወደባት ኣብ ፖለቲካ ትግራይ ቀፃሊ ተሳትፎም ከመይ ክረጋገፅ ከም ዝከኣል ክንመክር ድልዋትና ብዝተባሃለ መሰረት ኣብ መረፃና ዝተሳተፉ ይዕበይን ኣስ ድምፂ ደገፍቲ ዝረኸቡን ንዲሞክራታይዜሽን ትግራይ ዝጠቅም ፖለቲካዊ ፍታሕ ተዋሂበሎ እዚ ኣብ ዲሞክራሲ ትግራይ ዝተረኣየ ዝተፈላለዩ ሓሰባ ዘተኣናግድ ቤት ምሪ ኩሉ ተረባሓይ ዝገብር ካልእ ሓድሽ ምዕባለ ኣብ ዲሞክራሲ ትግራይ እዩ ትግራይ ብዲሞክራታይዜሽን ናብ ማዕበለት ትቕፅል እምበር ንድሕሪ ክትምለስ ከም ዘይትኽእል ካልእ ታሪካውን ትካላዊ ውሳነን ሎምዓንቲ ትፈፂም እዩ ዝኸበርክንን ዝኸበርኩምን ኣብዚ ዓለት ተኣኪብና ዘለና ምብትታ እንተይኮነ ናይ ዕላማ ሓድነት ፍርሒ እንተይኮነ መኸተን ተስፋን ዝመረፅና ስለ ዝኾና እዩ ኣብዛ ዓለት ዘይትግበር ተስፋ ምሃብ ኣነ ዝበልክዎ ዘይኮነ እናበልካ ብህልኽ ናብ ክንደይ ሰሓብ በግቶቶ ምእታው ደብ ክብል ይግባእ ግዜ ጉልበት ካልኦት ዓቕምታት ምብኻን ይኣክል ሕሉፍ ድሙቓት ታሪካትና ንዝክር ምርፃት ክብርታት ትግራይ ኸቢርና እንትግብር ካብ ወለዶ ናብ ወለዶ እውን ክነሰጋግር ክንውስን ኣለና ሕሉፋት ወለዶታት ኣክሱማውያን ብፍላይ ንባዕሎም ደዊጦም ከባብታትና ከመሓድሩ በቂዖም ንቱሪስትን መፅናዕትን ዝኾኑ መስተንክራት ገዲፎምን ሓሊፎም ናብ ትግራይ ሕሉፍ ናይ ትግራይ ሕሉፍ ታሪክን ዕብየትን ክንትንዝክር ዕብየትን ልምዓትን ከም ምሁብ ከም ዘይውሰድ ምርዳእ ይከኣል ኣብቲ ዝለዓለ ስልጣነ በፂሕካ ዶ ድሕሪ ኩሉ ይትረፍ ማንም እናተለዓለ ኣብ መሰልናን ክብርናን የወት ኣወጠልና ኣሎ ፅዒርካ ሸቂልካ መኪትካ ዝርከብ ልምዓትን ክብርን እምበር ዝውሃብ ውህብቶ ከም ዘየለ ምርዳእ ይከኣል ካብ ትሰርሑን ላዓሊ ናትዛነኻ ንእሽተይ ሰሪሕኻ ዝለዓለ ውፅኢት ትምነ ትፅበ ብኣቋራጭ ትከብር ክህሎ ይግባእን የግዳ ስለይትንቀትር እናሸቀልካ ክሰራታት ዋላ ይግጠም ብምልፋዕ ንዝመፅእ ዕብየትን ልምዓትን ንሰለፍ ሕሉፋት ወለዶታት ትግራይ ብተደጋጋሚ ምስናይ ግዳም ሓይልታት ተቓሊሶም ክብሮምን ድሕነቶምን ከመይ ከም ዝሓለው ኣምሂሮም ካብ ሓሊፉ ድማ ናብሮም ክቕይሩ ኣእዳውን ቆርፎጭጮጭ ክብል ለይትን ቀትርን ሸቂሎም ተረከብ ትውልዲ ዝሓሸ ሂወት ክህልዎም ፅዒሮም እዮም ትግራይ ልዕሊ ድምር ውፅኢት ባህጊ ውልቀ ተጋሩ ዝኾነት ትግራይ ልዕሊ ኩሉና እያ ኩልና ንትግራይ ዘይጠቕሙ ኩሉ ራጊፍና ብሓድሽ መንፈስ ትግራይና ናብቲ ክትበፅሖ ዝግባእ ክነብፅሕ ንለዓል ዝኽበርክን ዝኽበርኩምን ዝሓለፉ ትውልድታት ክንደይ ወራራት ብኣዳውያን ዝመከቱ ዘመናዊ ኣፅዋራት ሚሳይላት ታንክታት ሒዞም ኣይኮኑን ናይ ህዝቢ መሰለ ሕሊፍና ይንህብን ኣይንምብርከፍን ብዝብል ፅንዓት ናይ ዕላማ ፅንዓትን ምትሕባር ሒዞም እዮም ገጢሞም ምስዓሩ ንሕና ሓላፍነት ዝውሃበና ዘሎ ኣመራርሓ እውን ዝውሃበና ልኦኹን ምፍፃም ንድሕሪት እንተይበልና ገጢሙና ንዘሎ ፈተና እምነትና ፅንዓትና ጥንካረና ሒዝና ክንምክትን ክብርን ታሪክን ተጋሩ ደሚኡ ክገፀልን ክንገብር ይግባእ ኩልና ተጋሩ ንትግራይ እንታይ ገርና ኣላ ተሓባቢርና ንትግራይ እንታይ ክንገብር ንኽእል ኢልና ኢልና ንሕተት ንሕና ናይ ቀዳሞት ወለድና ክብርታት ሓለውቲ ክንኮን እዞም ክብርታት ሒዝና ሓደሽ ክብርታትን ወሲኽና ዝለዓለን ፃዕርን ምትሕባርን ወሲኽና እዞም ዝረኣዩ ዘለዉ ስጋኣታት እዋናዊ ጠለባትን መኪትና ክንሰግሮም ይግባእ ዝሃለወ ሽግር ይሃሉ ናይ ምምካት ዓቕምናን ድልውነትናን ልዑል ምዃኑ ይረአኣሎ እዩ ብናይ ማንም ሓይሊ ድሕረት ክንስኮን እንተይኮነስ ክንስዕር ዝተላለና ንሕና ክንዕወት ታሪክ ዕድል ዝሃበና ምዃኑ ክንርዳእ ይግባእ ዝተኸበርክን ዝተኸበርኩም ህዝቢ ትግራይ ብውድብ ሕወሓት እናተመርሐ ተቓሊሱ ብሕገ መንግስታዊ ስርዓት ትምራሕ ፌደራላዊ ስርዓት ተኺሉ ንኣስታት 30 ዓመት ዝፅጋዕ ተተግቢሩ ኩልና ከም ንፈልጦ ውድብ መንግስትን ህዝብና ብዝገበሮ ምርብራብ ኣብ ፖለቲካዊ ኢኮኖምያውን ማሕበራዊ ጉዳያት ዓበይቲ ለውጥታት ኣብ ሃገርናን ክልልና መፅኦም ህዝብና በቢደረጅኡ ተጠቃሚ ኮይኑ እዩ ዝዓዲ ትህረፍ ኩሉ ዝመናያ ኮይና ውን ነይራ ዝተረኣየ ለውጥን ተስፋን ክመፅእ ዝኽኣለ ሕወሓት ምስ ካልኦት ውድባትን ህዝብታት ኢትዮጵያ ኮይኑ ዝገበሮ ቃልስን ዝኽፈሉ መስዋእትን መሰረት ዝገበረ ሕገ መንግስታዊ ስርዓት ክትግበር ርኡይ ለውጥ እውን ክምፅእ ዝኽኣለ ይኹን እምበር ኣብ ዝሓለፉ ሒደት ዓመታት ናይ ውሽጥን ናይ ደገን ሓይልታት ተኣሳሲሮም ተዋዲዶም እውን
ንህዝቢ ትግራይ ምስ ካልኦት ህዝብታት ሃገርና ንምቅያምን ስርዓትና ንምፍራስን ብዙሕ ውዲታት ፍሒሶም ክንደይ ከ ይፈፂሞም ብዙሕ በደላት እውን ኣብፂሖም እዚኦምን ካልኦት ብድሆታት ንምምካት ኣብ ንሓስበሉ ንህዝብና ንመሰል ዓርሶ ውሳነ ኢልና ንህዝቦም ኢሎም ንመሰል ዓርሶ ውሳነ ኢሎም ዝወደቁ ጀጋኑ ክንዝክር ይግባእ ሕዚ እውን ንክብሪ ህዝብና መሰል ዓርሶ ውሳነና ኢልና ንመስዋእትነት ድልው ዝኾነ ሰራዊትን ትውልድን ሒዝና ሕድሪ ሕልፋት ስዋኣት ኣይንዕብርን ኢልና ቀጻሊ ቃልሲ ክንገብር ኣለና ሕልፋት ነኽብሮም መሰል ዓርሶ ውሳነና ክኽበር ማዕርነትና ክረጋገጽ ስለ ዝተቓልሱ ጥራሕ ኣይኮነን ንህዝቢ ምግልጋል ክሳብ ክንደይ ክባር ምዃኑ ህዝቢ ልዕሊ ዝኾነ ውልቀ ሰብ ምዃኑ ንህዝቢ ምስዋዕ ክብሪ ምዃኑ ብተግባር ኣምሂሮምና እዮም ኣብ ዘለናሉ ዋልፅን ምውሓስን እውን ናይ ስዋኣትና ክብሪ ሒዝና ናይ በዓልና ግደ እውን ወሲኽና ታሪክ ክንፅሕፍ ይግባእ ኮይኑ እውን ብታሪካዊ መረፃና መንነትናን ብመሰል ዓርሶ ውሳንና ምርግጋፅን ከም ህዝቢ ከይንብተን ከይንጠፍእ ጥራሕ እንተይኮነስ መንነትና ኣረጋጊፅና ተሓባቢርና መንግስትና እውን መስሪትና ካልኦት ሽግራት ክንፈትሕ ተዳሊና ኣለና ክፍለጥ ዘሎ ፈተናታት ክንሰግሮም ንኽእል ዝኸፋፍሉና ወጊድና ሓደ ዝገብሩና ኣሕይልና ኣሰጣጢምና ክንጓዓዝ እንተኽኢልና ጥራሕ እዩ ህዝቢ ትግራይ መሰል ዓርሶ ውሳኑ ሓደ ከም ዝኾነ ህዝቢ ትግራይ ኣብ ዝሃለወ ሃሉ ዝሓዞ ፖለቲካዊ መርገፂ ሓደ ምዃኑ ክርኢ እንተሎ ውሽጣዊ ሓድነቱ ክሳብ ክንደይ ስጡም ምዃኑ ኣብ ሓደ ሓሳብ ዝተጠመረ ሓደ ህዝቢ ምዃኑ ንኹሉ መላኺት እዩ ዝኸበርክንን ዝኸበርኩምን ህዝብና ካብ ድኽነት ንምውፃእ ብዝገበሮ ፃዕሪ ድኽነት ብዝለዓለና ነከየ ዝመፀ ምዃኑ ዝፍለጥ ዋላ እንትኾነ 30 ካብ 100 ዝኸውን ህዝብና ሕዚ እውን መናብርቲ ድኽነት ኮይኑ ኣሎ ህዝብና ገና ብ ከምዚ ዝበለ ድኽነት ምህላው ናይ ኩሉና ብፍላይ ናይ ሓላፍነት ዝተዋሃቦ ኣመራርሓ ጉዳይ እዩ እዚ ፃዕረኛ ህዝቢ ሒዝካ ምስ ድኽነት ነዊሕ ግዜ ምንባር ኣይግባእን ናይ ስራሕ ዕድል መንበሪ ፀገም ልዑል ምዃኑ ይፍለጥ እዩ ብትምህርቲ ብዙሕ ረቐ ተጓዒዝና ኢና ይኹን እምበር ፅሬት ትምህርቲ ገና እዩ ጥዕና ተበፃህነቱ ብዙሕ ተሰሪሕ እዩ ፅሬት ዘለዎ ኣገልግሎት ኣብ ምቕራብ ግን ገና እዩ ኣብ መሰረተ ልምዓት እውን ከምኡ ብዙሕ ተሰሪሑ ይኹን እምበር ዘይበፅሖን ዝበፅሖን ንህዝብና ኣብ መሰረተ ልምዓት ብዙሕ እቶታት ተበፃሕነት ፅሬትን ኣሎ ኢኮኖሚና ስሉጥ ዕብትን ልምኣትን ከመዝግብ ይፅውዕ ኣሎ እንትንሰርሕ ናይ ስራሕ ዕድል ምፍጣር ጥራሕ እንተይኮነ ስሉጥ ዕብት ክመፅእ ካብ ድኽነት ቀልጢፍና ክንወፅእ ይግባእ ብመንገዲ ዘይተራኸበ ከባቢ ትግራይ ክህሉ የብሉን ብምህናፅ መንገዲ ናይ ኤሌክትሪክ መስመር መራኸቢ ቴሌኮሙኒኬሽን ህዝብና ንሕድሕዱ ክተኣስርን ንንግዳዊ ስራሕቲ ህዝብና ተደጋጊፉ ክኸይድ ክለምዕ ብሳይንስን ቴክኖሎጂን ከምኡ ሕክምናናውን ከምኡ ኣጠናኺርና ብዝተሓተ ዋጋ ዝለዓለ ፅሬት ዘለዎ ኣገልግሎት ክረክብ ክንሰርሕ ይግባእ እዚኦም ካልኦትን ፈተናታትን ብድሆታትን ዘመላኽቱ ኮይኖም ንሕና መናበርቲ እዞም ሽግራት ኢና ማለት ግን ኣይኮነን ክብሎ ዝደሊ ኣብ ዘለናሉ ግዜ ናይ ብሓቂ ፈተንቲ ብድሆታትን ሽግራትን ውሽጢ ከም ዘለና ንምዝኻር እዩ ብዙሓትን ከበድትን ሽግራትን ኣለዉ እዮም ከቢድ ናይ መኸተ መድረኽ እዩ ዘለናሉ ኩነታት ናይ ባዕሉ ፈተናታት እውን የምፀልና ኣሎ እዩ ብቐሊሉ ናብ ዝሓፀረ ግዜ ንምፍታሕ እውን ይከኣል እዩ ማለት ኣይኮነን ግን ኩሉና ክንኣምን ዘለና እዞም ሽግራት እዚኦም ክፍትሑ ዝኽእሉ ምዃኖም እዩ ዝተኸበርክንን ዝተኸበርኩምን ድኽነት ብስሉጥ ንንክየሉ ኣግባብ ፈትሽና ኣብ ተፈጥሮ ሃብቲ ሕርሻ ኢንዱስትሪ ስሉጥ ለውጢ ደምፀሉ ኩነታት ክነመዓራር ኣለና መፍረይነት ክዓቢ ድኽነት ብስሉጥ ክንክይ ኩሉ ክግበር ዝከኣል ክንገብር ኣለና ትግራይ በዓል ብዙሕ ታሪክ ጥራሕ እንተይኮነ ልዑል ክብርታት ዘለዋ ይህን ምሄን ኢሉ ተወዲቡ ንልኡኽ ዝወፍር ህዝቢ ዝተምሃረን ንሓድሽ ቴክኖሎጂ ናስራሕን ክምሃር ዝኽእልን ሓይሊ ሰብ ሒዝና ሓጋዚ መንግስቲ ኣጠናኺርና ሰብ ሃፍትን ካልኦትን ኣንቀሳቂስና ትግራይ ሰፊሕ ናይ ኢንቨስትመንት ከባቢ ክትኸውን ብኡ እውን ስራሕ ዕድልን ልምዓትን ክሳለጥ ሃብቲ ትግራይ ሰፊሕ ምዃኑ ስለ ዝኾነ እውን ሰብ ሃብቲ ኣብ ትግራይ ልምዓት ክትሳተፉ እናፀዋዕና ዘድልየኩም ድጋፍ ምሳኹም እናተማኸርና ከም ንገብር ንኢንቨስትመንት ዘሎ ምችው ኩነታት ተጠቂምኩም ንባዕልኹም ንትግራይ ክትጠቕሙ ንፅውዕ ውሑዳት ተጋሩ ዝለዓለ ተጠቀምቲ ኣብ ዝኾኑሉ ትግራይ ክትምዕብል ትኽእል እያ ማለት ኣይኮነን ዕውትነት ኢኮኖሚና ዝውሰን
ብዝቐርብ ረድኤት እንተይኮነስ ፅዒርካ ብምልዋጥ ኩሉ ዝጥቀመሉን ዝሓልፈሉን ኩነታት ብምፍጣርን ንዓብ ዓወት ውሕስና እዩ። ዝኽበርክን ደቂ ኣንስትዮ ትግራይ መሰል ዓርሰ ወሳና ምርጋፅ ዝለዓለ ተራኽን ብድምፂ ክነረጋጊፅክን ኣብ ታሪካዊ መረፃና ፍሉይ ታሪክ ከመዝጊብክን ትግራይ ብኣኸን ኮሪዓ እንኳዕ ሕሉፍ ታሪክ ብምፅሓፍክን ዘይሓልፍ ታሪክ ብምፅሓፍክን እንኳዕ ደስ በለክን ደስ በለና። ብኻሊእ ገጽ ግን ኣብ ፖለቲካውን ኢኮኖምያውን ተጠቃምነት ዘሎ ክፍተት ኣብ ትልሚ ከም ብሓድሽ ክካተት ብምግባር ብፍሉይ ተጠቃምነትን ተሳትፎን ደቂ ኣንስትዮ ዝዓብየሉ ኩነታት ክንቅልሽ ኣለና። ናይ ደቂ ኣንስትዮ ውዳበውን ኣጠናኺርና ቃልሲ ዝገብራሉ ኩነታት ክንመቻቸ ኣለና። ዝተፈላለዩ ፀገማት ዘጋጥሙ እውን ብሕጊ ብትምህርቲ ብዝተፈላለዩ መንገድታት ክንሰግሮም ይግባእ። ዝኸበርኩም መናእሰይ እቲ ከቢድ ናይ ህይወት መስዋእቲ ዝሓትት መድረኽ ሓሊፉ ትምህርቲ ተስፋሓፊሑ ካብ ድኽነትን ድሕረትን መሊእና ክንወፅእ ጀመርናዮ ጉዕዞ እትምልዎ ንስኻትኩም እዩ። ክልልና ትቕየር ትኽእል ብመሰረቱ ብናታትኩም ፃዕርን ልፍዓትን እዩ። እቲ ተጀሚሩ ዘሎ ጉዕዞ ኣብ ቦትኡ ተብፅሕዎ ብኣኹም ስለ ዝኾነ ናይ በዓልኩም ታሪክ ዝሰርሑ ዝጀመርኩም እኳ እንተኾነ ትጉዕዞ ገና እዩ። ምሳኹም እናተመኻኽርና ክንሰርሕ ኣብ ተሳታፍነትኩምን ተጠቃምነትኩምን ዝረአዩ ፀገማት ደረጃ ብደረጃ ክንፈትሕ ምሳኹም ተሓጋጊዝና ክንሰርሕ ኢና። ሓድነትና ክኸፋፍሉና ዓገርገር ዝብሉ ናይ ውሽጥን ግዳምን ሓይልታት ትክክለኛ ኣተሓሳስባ ሒዝኩም ሓድነትኩም ኣረጋጊፅኩም ብምቅላስኩም ናይዚ መድረክ ሰብ ታሪክ ሃርበኛታት ይኹም። ብፍላይ መሰል ዓርሰ ወሳነ ህዝቢ ትግራይ ምርጋፅ ቅድሚ መረፃን ድሕሪኡን ኣብ ዝነብሩ ንጥፈታት ዘረአኹሞ ምንቅስቓስ ብታሪክ ትፅሓፍ እዩ። ሕዚ እውን ንኩሉ ድልዋት ኮኑ ንስኹም እውን ገና ብዙሕ ታሪክ ዝሰርሑ ዝተሓረኹም እዮም። ኣብዘ ዘለኹምዎ ብምዃን ምሁራት ተጋሩን ህዝብኹምን ክልልኩምን ብዘለኩም ሙያ ልምድን ዓቕምን ምሕጋዝ ዓብዪ ምርብራብ እናካየድኩም ትርከቡ። ናይ ክልልና ማሕበረ ኢኮኖሚያዊ ኩነታትን ደረጃን ክልወጥ በዝን ረብሓ ህዝብና ክዓቢ ንምግባር ክሳብ ሒ ዝገብርኩምዎ ደገፍ ዓብዪ ትርጉም ዝውሃቦ እዩ። ብምዃኑ እውን ሕዝውን ብዘለኩም ምሁራዊ ዓቕሚ ሸቶታናን ምዕዋት ክተረባረቡ ዘኽእል ዕድል ዘቐፃሊ እናመቻሽና ብሓባር ክንሰርሕ ተዳሊና ምዃንና ክንገልፀልኩም ንፈቱ። ዝኸበርክንን ዝኸበርኩምን ፖለቲካዊ ውድባት ትግራይ ንፖለቲካዊ ባይታት ትግራይ ምስፋሕን ዝረኽብኩምዎ ልምዲ ዓቕምን ዝለዓለ ብምዃኑ ብሓባር ዝጀመርናዮ ጉዕዞ ንያታ ከይተረፈ ብቐፃሊ ክግበሩ ዝግበኦ ጉዳያት ምሳኹም ናተዛትና ክንሰርሕ ጉዕዞ መኸተ ጥራሕ እንተይኮነ ካብ ካልኦት ጉዳያት እናተመኸርና ንኸደሉ ኩነታት ተመቻቸሉ። ስለዝኾነ እውን ብሓባር ንህዝብና ክነገልግል ክንሰርሕ ቃል ንኣትዉ ምሳኹም ክንረባረብ እውን ድሌት ዘለና ምዃኑ ክንገልፀልኩም ንፈቱ። ዝኸበርኩም ህዝብታት ኢትዮጵያ ሕገ መንግስትን ፌደራል ስርዓትን ንምጅማርን ምህናፅን ብዙሕ መስዋእቲ ዝተኸፈለሉ ማዕርነት ብሄራት ክረጋገፅ ዴሞክራሲ ክዕምብብ ዝተኸፈለ መስዋእቲ ብዙሕ ንቅድሚት ዝሰጎመና ምዃኑ ይፍለጥ እዩ። ይኹን እምበር እቲ ዘለኹ ምትዕራይ እቲ ዘሎ ኩነታት ብዙሕ ለውጢ መፅኡ ብዙሕ ሽግር እውን እናተርአየ ከም ዝርከብ ኩልና ንሪኦ ዘለና ኢና። እቲ ተጀሚሩ ዝነበረ ጉዕዞ ተኸሊፉ ብዙሕ ፀገም ኣብ ህዝብታትና ይበፅሕ ከም ዘሎ ንሪኦ ዘለና ኢና። ዓዲ ንላዕሊ ንቅድሚት ንትስጉም ዝነበረት ቁልቁል ኣፋ ትድፋእ ህዝብታትና ብዙሕ በደላት ብዙሕ ክሳራታት ይበፅሖም ከም ዘሎ ኣብ ኩሉ ኩነታት እውን እቲ ዓዲ ይብተን ይዝረብ ከም ዘሎ ንሪኢ ኣለና ኢና። ተጋሩ ምስ ካልኦት ህዝብታት ተኸባቢርና ክንነብር ድሌትና ዓብዪ እዩ። ሰላም ድሕነትን ልምዓትን ንኩልና ከም ዝተኣሳስርና እውን ንፈልጥ ኢና። ተደጋጊፍና ንጓዓዝ ሰላምና ዘይደልዩ እውን ብሓቢርና ክንቃልስ ንደሊ ኢና። ይኹን እምበር እቲ ዘሎ ፌደራላዊ ስርዓት ከም ቀደሙ ክቕፅል ዘይኽእል ምዃኑ ግን ግልፂ ጌርና ክንገልፀልኩም ደሊ። እዚ ፌደራል ስርዓት ሓድሽ ምትዕራይ ዝደሊ ናይ ኩልና ማዕርነትን ካብኡ ሓሊፉ ማ ዝድሊ ሓድነትን ዘረጋግፅ ቀፃሊ ምትዕራያት ክግብኦ ምዃኑ ሓቢርና ክንሰርሕ ንኽእል ምዃንና እውን በዘጋጣሚ ክንገልፀልኩም ንፈቱ። ኢትዮጵያን ኤርትራን ዝጀመሮ ጉዕዞ ሰላም ንቅድሚት ምውሳድ ዝከኣል እናሃለወ ካብ ፈለምኡ ፈሽሉ ኣብ መንጎ ህዝብታት ትግራይን ኤርትራን ተጀሚሩ ዝነበረ ምትእሳራት ንድሕሪት ከም ተመልሰ ይፍለጥ እዩ። ይኹን እምበር ሕዚ እውን ምስ ኤርትራውያን ኣሓትናን ኣሕዋትናን ኮይንና እናተማኽርና ንቅድሚት ክንስድር ድሌት ከም ዘለና በዘጋጣሚን ክንገልፀልኩም ንፈቱ። ንሕና ሕሉፍ ሕዚ እውን ክንምሃረሉ ፀገማትና ክንፈትሐሉ እምበር ኣብኡ ተሻኺልና ክንነብረሉ ኣይኮነን። ኣብዛ ዓመት እዚ
لأخنا هزبتاتنا بزبالس اه زمدن أم زحيلولو كل أقباب نتكام مساعقو عزونان تاريخنان بروخ هون بوغنا عبيس عارهم نقبر كنفتكم دلي استغار كنن استغار كمن حزين حنا سلامنا ندلي بخل ملو كسب كننا حدنتنا نادلنا كبتاتنا بزح رب الرب يقبر اللو بزحات عدشتي تلمتاتنا تفحصي ركبو زلعلنا منفس انعات ابز حتت اللوان مخته ملاشناون برع المنفس مقطام كم زادلي قامت لكم يدلي نخل كل ملسو بيدناي زلنا متامن زبلصنا حنصنا قالوت عقمتاتون وسخنا لعله كله زخن عقمن جن حزبنا كبر حزبنا حالينا تاامامينا نتقصال قالسي دلوات نكون يغبا كم تامرت ازر انا حدنس ابقصالنا مخاتن قالوت تگراي مغيار نسرهم حدا كوينا حساب زوفرنا ابز حصر غزي مخاتات غطيومنا زلون سعرنا تگراينا نازل على درجه نفسها كم نخل ترىق صلكم يفطو حدنسنا صباحنا نسرح حيال منطرناي كلنا تگراي مغيار تحاغغزنا نوفر تگراينا نازل على برهنا توصحو زلوا معباله كنفسها نخلينا هايمانوت عدم خبابي منچ دخمتنا انت هنا منچ عمتاتنا عالم يمنا نتاثرن راح راح قلبو نحونا بخدلوان حدنا بزياده استيمنا نقدمت كنمرش كلوت حدش تاريخ نسرح يغبا حزب تگراي زمروص منغستي تگراين الملوات ليتن ترن نسرح زك قال كله بمصام تگراينا الملوات سناي محدارنا ننقس صراحه سناتش كنقالل سبحافت بزحنا بصراحه قاتو بمغار لمعتنا كنسالد كله جبر زقال نغبرينا نخلو جن وسان عام حيل سبي نلو من صباحان لنا ابصريت تمرتي لو من صباحان تيبلنا ابصريت تمرتي فلي تكرات نغبرينا نايسرا عدلن سناي محدارون كومو فلي روبرك جبرولي تگراي نزحاشن بر نزخف اهوت كوم حاليفون نسدت من اسايتنا عدلوا لخون يولن بعين اموت يزكبر سدت تگارو دوكبل كلنا تحاغاغزنا نسرح اب كلنا زرايو كالوت لمعاتنا زعنقفنا بزحات غدات انا صيرنا تخاتاتيلنا كنرم كنستاهل مخناو كنفطكم دل سلطان كندن حزب منغلغال وغن منغلتا بقعزينا حزب زمار ابتغاغي غز تاريخ بملاكم فليتكم سلام لمعات سرعات مكبار تقبلكم قعزهم كتم عراريو نصبه تزيله ابز غداي زلهم وغنات كله اب زحصر غزيون غبو مستحالي كم نغبر تترداهم زحشي استوركنن صوركم قال ايت المعبيه تسغرن كونتراتو سلاز وده زرزر غمغم اكاينا هن وسدم غبا علم تماهرنا تجمير زن ورسلوت ايكونومي معالق اصل زخلت المحمشت عامت بمدلاو ناب صراح اب قراهنا اتينا تگراي دحري اسرا حمشت عامت انتا كتكون كم زلوا بزحلو تاتون كم زلينا زغن كلنا تغارو تمايتنا عدلنا نمعرار يلو قعزنا نمشاشولو سلامنا الراقيصنا كابدخنت وصينا رهوان معبالن نمزغب نوفر العامتي او كتما يكون قطر يلوط نمصا تگراينا كابدخنت وصينا بزصل حمشت عامتات نبسحات ما اخلاي توت بركي زلوا كتخون كنقالسينا كنعوتونينا كبر تگرا حيزنا استمهر منسايون حيزنا كله تصاوا فنصحنا فلي تاريخ مسرح زطراطرا يكونن ابز عالم ابز عامت قالو توسختي ناي ريفورم سرحاتيون كمسرحينا استجمرو ناي ودادوا متعرايات ناي منغستي ديموكراتايزيشن تتناهيرون كقصليو ابز عرباون حدش كلاوي ناي بيروتاتن زفراتن ناي ودادوا متعراي تغبريو از مصنعات تتقاليلو سلازلو ازون قطاب وصاي قطابن نسرحنا متشو زونه اسالطو زمص عوز لمعتاو سرحاتي كعود زخل كم زخون تسوان قبر كللن زوان زملكت تهايده مصنعات سلو زلون بزملكتكم اكلات كوحالفون ببيت مهرناون صدقون سلو زونه زي ابزوان زي حساب زي مصنعات زي زقرب تحدش مت دحر مصنعات زي قرب لنا سلو زونه زت متعراي نخللن زوانون زملكت سلو زونه حساب زوان زي زغلغلو زلو ناي كللن ناي زوان بش افشم ازركو حالفتي قصلوم كتوسنوا ليون يحت بتحتنا يحتت استخبركن استخبركم اذا ما علتن ذكرى نذكرى نحنا من مخنان
ክንደይ ከም ንስጉምን ንርአ ክንደይ ዝተኸፈሎ መሰል ዓርሰ ውሳነ ምዃኑ ዝፍለጥ እዩ። ቃልስና ነዊሕን መረርን እዩ። ዓወትና ናይ ግድን ኢሎም ዘመዝገቦ ዓወት እዩ። ዝተረፈናን ዘለናን ትውልዲ ድማ ሕድረይ ንዕብርን ኢልና መሰል ዓርሰ ውሳናን ምርጋፅ ክንምርሽ ይግባእ። ክፍትሑ ዝግብኦም ፀገማት ብርክት ዝበሉ ይኹን እምበር ኩልና ተሓባቢርና ዘይፍትሑ ዘይቃለሉ ኣይኮኑን። ከይዲ ለውጢ ልሙፅ እውን ኣይኮኑን። ህዝቢ ትግራይ ሒዝካ ግን ብዘተኣምን ብዙሓት ፀገማት ክንሰግር ትግራይና ውን ክንቅይር ከም ንኽእል ግን ዘጠራጠር ኣይኮነን። ኩሎም ንውስኖም እውን ከምኡ ብፀጋ ክንቀበሎም ኢና ማለት ግን ኣይኮነን። ተደጋጊፍና ግን ሕዚ እውን ምዕሩይ ዝኾነ ኣካይዳታት ከም ነምፅእ ኣይጠራጥርን። ኣብ ከይዲ ከጋጥሙ ዝኽእሉ ድኽመታት ናይ ፈፃጥማ ሽግራት ብቐሊሉ ዘይፍትሑ ሽግራት እውን ክህሉና ይኽእሉ እዮም። ይኹን እምበር ሕዚ ተሓጋጊዝና ይህን ምሂን ኢልና እናተማሃርና ክሳዓ ዝኸድና ብዙሓት ነገራት እናቃለልና ንቕድሚት ምስጓምና ዘይቐሪ ዝጀመርናይ መኸተ ኮቪድ-19 ብቕም ነገሩ ንህልውናን ድሕነትን ህዝቢ ትግራይ ንምውሓስ ዝግበር ወሳኒ ገጥም ብምዃኑ ተረዲእና ሕዚ እውን ቃልስና ክንሕይል ኣለና። መኸተ ኮሮና ቫይረስ ላሕሊሑ ኣብ ህዝብና ዝለዓለ ጉድኣት ከየብፅሐ እውን ካልኦት ኢኮኖሚያውን ማሕበራውን ፖለቲካዊ ምንቅስቃስና እውን ከይዝሕትሉ ተወሳኽቲ ናይ ትውልዲ ፀገም ከይፍጠርን ኩልና ተሓጋጊዝና ክንሰርሕ ኣለና። እዚ ለበዳ ንምክልኻል ንምቁፃርን ውሕስና ናብኢና ምዃኑ ኩልና ንፈልጦ እዩ። ሓደጋ ገና እዩ። ሕዚ እውን ኣብ ቅድመና እዩ ዘሎ። ኩሉ ጥንቃቐታት ንገብር ይግባእ። ዝረኣዩ ዘለዉ ሸለል መለል ገና ተወሳኽቲ ዋጋ ከፍልና ዝኽእሉ ምዃኑ ፈሊጥና ኮቪድ-19 ተሓጋጊዝና ህዝብና ከይበርስ ህዝብና ከይባሳበስ መንነቱን ክብሩን ድሕነቱን ክሕሎ ተሓጋጊዝና ክንወፍር ይግባእ። ታሪክ ከም ዝነግረና ህዝቢ ትግራይ ውሽጣውን ግዳማውን ብድሆታት ብዘተኣምን እናመከተ ዓወት ኣብ ልዕሊ ዓወት እናመዝግበ ዝመፀ ህዝቢ እዩ። ዝጀመርናይ ለውጥ ናይ ለውጢ ምንቅስቃስ ብምሕያል ሓድነት ህዝብና ሒዝና ኣብ 2013 ዓ.ም ትግራይ ንምልዋጥ ፍልይ ዘሎ ምንቅስቃስ ክንጅምር ኢና። ታሪክ ብዙሕ ገጽ ዘለዎ መፅሓፍ ኣብ ሕድሕድ መዓልቲ ንሰርሖ ትርጉም ዘለዎ ኮይኑ ክፅሓፍ ድማ ኩልና ንውፈር። ሓድሽ ምዕራፍ ሓድሽ ገጽ ታሪክ ንከፍት ንዳሎ። ሓድነትና ሒዝና ናይ ሓባር ታሪክ ንፅሓፍ፣ ሓድሽ ዓመት ታሪክ ንፅሓፍ፣ ሓድሽ ዓመት ብሓድሽ መንግስቲ ናይ ሰላምን ሓቢርካ ምዕባይን ዓመት ክኾነልና ሰናይ ትምኒተ ይገልፀልኩም ይፈቱ። ልዑል ክብሪ ንህዝብና፣ ክብሪን መጎስን ንጀጋን ስዋኣትና ይቐኒየለ። ይመስግን ዝተኸበሩ ዶክተር ደብረፅዮን ገብረ ሚካኤል ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ ብክብሪ ተቐበሉ።